ሰላም ኣብ ዘለኹሞ ክቡራት ተኸታተልትና ሎሚ ሓደ ዘይሕጉስ መልእኽቲ ካብ ዩቱብ መፂና ኣሎ። ንሱ ከዓ ዩቱብ ነዛ ንመጀመርያ እዋን ብዓይነታ ፍልይ ዝበለት ብውሑድ ዓቕምና ጀሚርና ተርጊምና ክነቕርበልኩም ዝፀናሕና ናይ ቱርኪ ፊልም ዶክተር ጣረቕ ዝምልከት መልእኽቲ ብኢሜይል ስለ ዝለኣኹልና እዩ። ትማሊ ዕለት 22 ዩቱብ ከምዚ ዝስዕብ መልእኽቲ ሰዲዶምልና። እዘን ዘርጋሕኩመን ፊልም ናይ ቱርኪ ብዙሕ ሰብ ስለ ዝፈተወን ከም ብሓድሽ ንቻነልኩም ረቪው ወይ ገምጋም ክንገብረላ ወሲና። ውፅኢት ገምጋም ከዓ እዘን ቪድዮታት ዝበዝሕ ትሕዝቶኦን ኦሪጂናል ናትኩም ዋንነት ኣይኮነን። በዚ ምክንያት ካብ 28 ሕዳር እዛ ቻነል ካብ ዩቱብ ፓርትነር ፕሮግራም ወይ ዩቱብ ገንዘብ ንኽኸፍለካ ተኣትዎ ስምምዕ ክትወፅእ ወሲና። እዚ ፈጠራውነት ነቲ ቪድዮን ድምፅን ብካልእ ቋንቋ ቀይርካ ዝዳሎ መደብ ክቕፅል ከም ዝኽእል ዝኾነ ግን ኣታዊ ገንዘብ ክትገብርሉ ኣይትኽእሉን ኢኹም ዝብል ዘይሕጉስ መልእኽቲ ሰዲዶምልና። ካብዚ ንሕና ተቐላጢፍና ብመልክዕ ቪድዮ ሓደ መልእኽቲ ሰዲድና ኣሎም። እቲ ስራሕ ንናይ ካልኦት ምድጋም ዝዓለመ ዘይኮነ ናብ ትግርኛ ዝዛረቡ ሰማዕትን ምብፃሕ ምስ ካልኦት ህዝቢ ናይ ባህሊ ምልውዋጥ ንምግባርን ዝዓለመ ምዃኑ ብመሰረት ሕጊ ዩቱብ ናይ ፌር ዩዝ መሰል ተጠቒምና ነቲ ቪድዮ ከም ዘለዎ ዘይኮነስ ብዙሕ ፃዕሪ ብዝሓትት ናይ ድምፂ ምልውዋጥ ጌርና ከም ነዳልዎ ከነረድእ ፈቲና። ካብዝን ጽባሒቱ ዕለት 23 ሕዳር ዩቱብ እንደገና ከምዚ ክብል መልእኽቲ ሰዲዶም። እቲ ዘቕረብናዮ ናይ ግባይ መልእኽቲ ገምጊሞሞ እንተኾነ ግን ብዝሕ ዘለዎ ተንቀሳቓሲ ምስሊ ናይታ ፊልም ንጥቀም ስለ ዘለና ንኽንክፈል ክቕበሉና ከም ዘይክእሉ ካብሎም ዕለት 23 ጀሚሮም ንሲኔማ ትግርኛ ምኽፋል ጠጠው ከም ዘብልዎ ምስ ናይ የቕሬታ ነጊሮምና። ስለዚ ክቡራት ተኸታተልትና እዛ ፊልም ካብ ምትርጓማ ጀሚርካ ክሳዕ ምዝርጋሓ ብዙሕ ፃዕርን ዓቕሚ ሰብን ስለ ተሓትት ብዘይ ኣታዊ ክትቅፅል ኣይትኽእልን እያ። ድሌት ዘለኩም ተኸታተልትና ኣብ ፕሮፋይልና ኣቲኹም ነዛ ሞር ትብል ዘላ ብምፅቃጥ ምስሳን ሲኔማ ትግርኛ ዝብል ኣቲኹም ከተወፍዩ ትኽእሉ ኢኹም። ቅርሺ ዋላ 2 ቅርሺ ጥራሕ ብምውፋይ ተኣኪቡ ክንድቲ ዩቱብ ዝኸፍሎ ስለ ዝመፅእ እዛ ቻነል ብኣኹም ጠጠው ክትብልን ምምሕያሻት ጌራ ከምቲ ምዕብልን ክትገብሩ ንምሕፀን። ሶሉስ ሳልሳይን ራብዓይን ክፋል ዶክተር ጣረቕ ሒዝና ክትምለስ ኢና። ንዘጋጠመ ምትዕንቓፋት የቕሬታ ንሓትት ኣዳለውቲ ሲኔማ ትግርኛ የቐኒልና።